ኸይር ደይብሎም ምስ ረኣየ፣ ንዕኡ ከሳቕይዎ ምስ ጀመሩ፣ ክሕስዎ ምስ ጀመሩ ብኹሉ መገዲ፣ ብቃል ድዮም ብግብሪ፣ ደዓ ዓለይህም ዳዕወተ ገደብ፣ ዳዕዋ ገይርሎም፣ ረጊምዎም፣ ከምቲ ረቢ ድበሎ፣ ወለቀድ ናዳና ኑሑን ፈለኒዕመል ሙጂቡን ወነጀይናሁ ወኣህለሁ ሚነል ከርቢል ዓዚም። ኑሕ ጸዊዕና ይብል ኣሎ ረቢ። ንሕና ከኣኒ ናይ ብሓቂ መሊስናሉ። ንዕኡ ኣድሒንናዮ፣ ከምኡ እውን ቤተሰቡ ኣድሒንናዮም ካብቲ ልከርብ ልዓዚም፣ ዓዚም ዝኾነ ከርብ ነይሩ። ወኑሓን ኢዝ ናዳ ሚን ቀብሉ ፈስተጀብና ለሁ ፈነጀይናሁ ወኣህለሁ ሚነል ከርቢ ልዓዚም። ኣብቲ ጸገማቲ ኣድሒንናዮ ይብል ኣሎ ረቢ። ቃለ ረቢ ኢነ ቀውሚ ከዘቡን። ኦ ኣንታ ረቢ ጎይታይ፣ ህዝበይ ክሒዶምኒ። ፈፍታሕ በይኒ ወበይነሁም ፈትሓን። ኣንታ ረቢ ፍትሒ እስከ ኣውርደልና ኣብ መንጎና። ወነጅኒ ወመን መዕየ ሚነል ሙእሚኒን። ንዓይ ኣድሕነኒ፣ እቶም ምሳይ ዘለዉ ኣመንቲ እውን ኣድሕኖም። ፈደዓ ረበሁ ኣኒ መግሉቡን ፈንተሲር። ንረቢ ኸኣ ዳዕዋ ገይሩ ኢዱ ልዒሉ፣ ኣንታ ረቢ ኣነ ስዒሮምኒ እዮም ተዓወተለይ ኢልዎ። ከምኡ እውን ኢሉ ኣብ ካልእ ኣያ፣ ቃለ ረቢ እንሱርኒ ቢማ ከዘቡን። ኣንታ ረቢ ኣዐውተኒ በዚ ንዓይ ድሐስውኒ ደለዉ። ከምኡ ኢሉ ረቢ እንታይ ኢሉ? ሚማ ኸጢኣትህም ኡቕሪቁ ፈኡድኺሉ ናራ ፈለም የጅዱ ሚን ዱኒላሂ ኣንሳራ። ወቃለ ኑሑን ረቢ ላ ተዘር ዐለል ኣርዲ ሚነል ካፊሪነ ደያራ ኢነከ ኢን ተዘርሁም ዩድሉ ዒባደከ ወላ የሊዱ ኢላ ፋጅረን ከፋራ። ኑሕ ኢሉ፣ ኣንታ ረቢ፣ ላ ተዘር ዐለል ኣርዲ ሚነል ካፊሪና ደያራ፣ ሓደ ካፍር ኣይትግደፍ ኣብዛ መሬት እዚኣ ኢልዎ። እንተ ደኣ ገዲፍካዮም፣ ዩድሉ ዒባደካ፣ ንህዝብኻ ከጥፍኡ እዮም ነቶም ባሬት ናትካ። ወላ የሊዱ፣ ኣይወልዱን እዮም፣ ኢላ ፋጅር፣ ፋጅር ድኾነ ወካፍር ድኾነ። እንታይ ዓይነት ኻጣያ እዩ ተጀሚዑሎም? በቲ ማዕስያ ድገብርዎ ነሩ፣ በቲ ኩፍር፣ በቲ ፍጁር። ከምኡ ከኣኒ ዳዕዋ ናይ ነቢ፣ ገደብ ተጀሚዕዎም። ኣብዚ ግዜ እዚ ረቢ ኣዚዝዎ፣ ባኺራ ክሰርሕ፣ ጃልባ ወይ ከኣ ባቡር ክሰርሕ ረቢ ኣዚዝዎ። ብጣዕሚ ዓዚማ ድኾነት፣ ቅድሚ ሕጂ ከምኣ ተራእያ ደይትፈልጥ፣ ወድሕሪ ሕጂ እውን ከምኣ ደይመጽእ። ንምንታይ እያ ከምኣ ደይትመጽእ? ንምንታይ እያ ቅድሚኣ ከምኣ ደይነበረት እንተ ኢልና፣ ሊኣነሃ ሙዕጅዘት ነቢ፣ ሙዕጅዛ ናይ ነቢ እያ። ወሙዕጅዛ ናይ ነቢ ድኾነ ይኹን ፍጡር ከምኡ ክሰርሕ ኣይክእልን እዩ። ላኪን ኣላሁ ተዓላ ባኺራ ስራሕ ምስ በሎ፣ ጃልባ ስራሕ ምስ በሎ፣ እንታይ ኢልዎ? ወላ ቱኻጢብኒ ፊ ለዚነ ዘለሙ ኢነሁም ሙግረቁን። ምናልባት ሕጂ ዱዓ ጌርካሎም ኣለኻ፣ ረጊምካዮም። ዳሕራይ ላኪን እቲ ዓዛብ ምስ መጸ ብዛዕባኦም ከይትልምነኒ ኢልዎ። ምኽንያቱ ዓይኑ ምስ ረኣየ ርህራሀ ክመጾ እዩ። ህዝቡ፣ ደቂ ሃገሩ ካብኡ ስለ ዝኾኑ፣ ርህራሀ ክመጾ ስለ ዝኾኑ ከም ዝፈልጥ ረቢ እንታይ ኢልዎ? ወላ ቱኻጢብኒ ፊ ለዚነ ዘለሙ፣ ብዛዕባኦም ፈጺምካ ከይትልምነኒ ኢልዎ። ክሰርሕ ጀሚሩ። ወየስነዕ ልፉልከ፣ እዛ ባኺራ ክሰርሓ ጀሚሩ፣ እዛ ጃልባ። ወኩለማ መረ ዓለይሂ መለኡን ሚን ቀውሚሂ፣ እቶም መራሕቲ ድበሃሉ፣ እቶም ዓበይቲ ሃገር ድበሃሉ ክሓልፉ ከለዉ፣ በቲ እሱ ደለዎ ቦታ ክርእይዎ ከለዉ፣ ጃልባ ክሰርሕ ከሎ፣ ሰኺሩ ሚንሁ፣ ይባጨዉ ነይሮም ብዛዕባኡ፣ ይስሕቁ። ረኣይዎ እሞ፣ ኣብ መሬት ጃልባ ሰርሕ ኣሎ እንዳበሉ ይባጨዉ ነይሮም፣ የስተህዝኡ ነይሮም። ንምንታይ? እቲ ዓዛብ ኣይመጸናን እዩ ፈጺሙ ኢሎም ካብ ሓንጎሎም ስለ ዘርሓቕዎ። እንታይ ኢሉ መሊሱሎ? ቃለ ኢን ተስኸሩ ሚና ፈኢና ነስኸር ሚንኩም ከማ ተስኸሩን። ንስኻትኩም ብኣና ትስሕቁ ተሊኹም ሕጂ፣ ብኣና ትባጨው ተሊኹም፣ ንሕና ኢና ብኣኻትኩም ክንባጨው ድግብኣና። ንሕና ኢና ብኣኻትኩም ክትጠፍኡ ከም ምዃንኩም ንፈልጥ ዘለና። እዚ ኩፍሪ ሒዝኩም ትቕጽልዎ ዘለኹም፣ እሱ እዩ ንዓና ዘገርመና። እዚ ዓዛብ እዚ ድማ ክመጽእ እዩ። ንስኻትኩም ሕጂ ደይመጽእ መሲልኩም፣ ሽዑ ክትርእዩ ኢኹም ንመን እዩ ከሳቕዮ። ከምቲ ድበሎ ረቢ ኣብ ቁርኣን፣ فسوف تعلمون من يأتيه عذاب يخزيه ويحل عليه عذاب مقيم። ክትፈልጡ ኢኹም፣ ክትርእዩ ኢኹም ብዓይንኹም መን ከም ድመጾ ዓዛብ፣ ንመን ከም ድኣትዎ ዓዛብ፣ ደይ ለዓል ዓዛብ ከም ድመጾ ክትርእይዎ ኢኹም። ምኽንያቱ በዚ ኩፍር ዕናድ ድገበርኩሞ፣ ከምኡ እውን ኣብ ኣኼራ ክኽሕዱ እዮም። ልኡኽ ዶ መጺእኩም ኢሉ ክሓቶም ከሎ ረቢ ኣይመጸናን ክብሉ እዮም። እሽ ረኣይኩም ያ ጀማዓት ኣልኸይር፣ 950 ዓመት ኣብ ኣኼራ ኑሕ ሪሳላ ኣብጺሕካ ዶ ኢሉ ረቢ ሓቶ። እወ ኣብጺሐ ብሎ። ንዕኦም ነቶም ህዝቢ ኸኣ ረቢ ሓቶም። ረሱል መጺእኩም ዶ ብሎ። ኣይመጸናን ፈጺሙ ብልኹ። ሱብሓነላህ። 950 ዳዕዋ ገይሩ እሞ ይመጸናን ከኣ ክብሉ የውም ኣልቅያማ። እዞም ኣብዚ ዱንያ ዘለዉ ኩፋር እውን ከምኡ ክብሉና እዮም ንዓና። እንተ ደይ ኣብጺሕናሎም ክኸሱና እዮም፣ እንተ ኣብጺሕናሎም ከኣ ኣየብጽሑልናን ክብሉና እዮም። ከምቲ ቡኻሪ ደመሓላለፎ ረሱል ሰለላሁ ዐለይሂ ወሰለም ኢሎም፣ يجيء نوح عليه السلام وأمته። እቲ ክሓስብ ከሎ ረቢ ሕሳብ ንሰብ ኩሉ ኡማ መምስ ነብይናታ ትመጽእ። ሕጂ ኑሕ መጽእ ምስቲ ኡማ ናቱ። فيقول الله عز وجل هل بلغت؟ ኣብጺሕካ ዶ ልኡኸይ ይብሎ ረቢ። وهو أعلم ከም ድበለቐ ይፈልጥ እዩ ረቢ። ላኪን ነቲ ህዝቢ ብፍርዲ ኣብ ማሕከማ ክትቀርብ ከለኻ ናይ ኩሉ ቃል እናሰማዕካ ምፍራድ ረቢ የርእየና ኣሎ። هل بلغت؟ ኣብጺሕካ ዶ ልኡኽ؟ فيقول نعم أي ربي፣ እወ እንታ ረቢ ኣብጺሐ ብል። فيقول لأمته هل بلغكم؟ ሱቕ ኣይበለን ረቢ። ነቶም ኡማ ኸኣ መሊሱ ሓቶም ኣሎ። ኣብጺሑልኩም ዶ ኑሕ ልኡኸይ? فيقولون لا፣ ኣየብጽሓልናን እብሉ። ما جاءنا من نبي፣ ፈጺሙ ነቢይ ድበሃል ኣይመጸናን። እሽ ረኣይኩም ኣሕዋት። فيقول لنوح من يشهد لك؟ ኣላሁ ተዓላ ይብሎ ንኑሕ፣ ምስክር ኣለካ ዶ? ካብዚ ድቐንዕ ፍርዲ ኣሎ ኣሕዋት? ኣብ የውም ኣልቅያማ ረቢ ዓላሙ ልغዩብ ኩሉ እንዳፈለጠ ከሎ ረኣዩ ማሕከማ ከመይ ገይሩ የካይዶ ኣሎ። ማሕከማ መን ፈራዲኣ? ረቢ ጀለ ጀላሉሁ። መን እዩ ትካታዕ ዘሎ? ኣወል ረሱል ናቱ። ምስ መንከ? ምስቶም ኩፋር ድሕስዉ ድነበሩ። ይሓቶም ይምልሱ። فيقول لنوح من يشهد لك؟ ኣንታ ኑሕ ኣብጺሐ እየ ትብል ኣለኻ፣ መን ኣለካ ምስክር? سبحان الله. فيقول محمد وأمته. فنشهد أنه قد بلغ. سبحان الله. ይብል ኑሕ፣ ድምስክረሊ የለን በጀካ ኡመት ሙሐመድ ወሙሐመድ ዓለይሂ ሰላም። እሱ እዩ ድምስክር፣ ካልእ ድምስክር የለን። ከምቲ ረቢ ድበሎ ኣብ ቁርኣን፣ وكذلك جعلناكم أمة وسطا لتكونوا شهداء على الناس ويكون الرسول عليكم شهيدا. سبحان الله يا رب. ኣላሁ ተዓላ እዛ ኡመት ሙሐመድ ሰለላሁ ዐለይሂ ወሰለም ወሰጥ ገይርዋ፣ ዓድል ማእከላይ ፍትሒ ትህብ ገይርዋ። ረቢ ብል ኣሎ ከምዚ። ንምንታይ እሞ ንሕና ክንምስክር ኢና? እወ ኣብጺሑ። እንታይ ኣፍሊጥኩም ክብለና እዩ ረቢ። ነብዩና ረሱል ሰለላሁ ዐለይሂ ወሰለም ነጊርና። ረሱል ሰለላሁ ዐለይሂ ወሰለም እዛ ኣያ እዚኣ ምስ ተቐረኣትሎም በኽዮም። وكذلك جعلناكم أمة وسطا لتكونوا شهداء ويكون الرسول عليكم شهيدا። ንዓና ኸኣ ክምስክረልና እዩ ረሱል ሰለላሁ ዐለይሂ ወሰለም። ያ ንዓና ያ ኣንጻፍና። يا رب إن قومي اتخذوا هذا القرآن مهجورا. ያ ኣላህ፣ ንሕና ክንምስክር ኢና። ነቢ ሰለላሁ ዐለይሂ ወሰለም ከም ዝነገረና፣ ኑሕ ድበሃል ከም ዝነበረ፣ ንኡመቱ ናቱ ከም ዝበለቐ፣ ከም ደብጽሓላ፣ ንዕኡ ሰሚዕና ኸኣ ንሕና ክንምስክር ኢና። ኑሕ ኣላሁ ተዓላ ከም ዝበለቐ፣ ረሱል ሰለላሁ ዐለይሂ ወሰለም ከም ዝበለቐና። ከምቲ ግቡእ ገይሩ ከም ደብጽሓ ልኡኽ ክንምስከር ኢና። ኩሉ ነገር ዝጠቕሞም ከም ዝሓበሮም፣ ካብ ኩሉ ነገር ዝጎድኦም ከም ዘጠንቀቖም፣ ወኩሎም ሩሱል ከኣ ከምኡ እዮም። ኩሉ ሩሱል ከምቲ ነቢና ዝገለጹልና፣ ኩሉ ነቢ ከምቲ ረሱል ሰለላሁ ዐለይሂ ወሰለም ዝገለጹልና፣ ነታ ኡማ ናቱ ከም ዝሓዘራ፣ ኩሉ ነቢ፣ ኩሉ ነቢ ሓዚሩ ቆም ናቱ ካብ መሲሕ ደጃል፣ ወላ እኳ ኣብ ግዜኦም ዘይወጽእ ከም ምዃኑ እንተፈለጡ፣ ንኹሎም ህዝቦም የጠንቅቕዎም ነይሮም። ሸፈቀተን ወረሕመተን ቢኡመትሂም፣ ከምቲ ቡኻሪ ዘመሓላለፈልና፣ ከምቲ ረሱል ሰለላሁ ዐለይሂ ወሰለም ዝነገሩና፣ ኢሎም ረሱል ሰለላሁ ዐለይሂ ወሰለም፣ ኢኒ ለአንዚሩኩሙሁ፣ ኣነ የጠንቅቐኩም ኣለኹ ካብ መሲሕ ደጃል። ወማ ሚን ነቢይን ኢላ ወቀድ ኣንዘረ ቀውመሁ፣ ዝኾነ ይኹን ነቢይ ነቶም ህዝቢ ናቱ ኣጠንቂቑ። ለቀድ ኣንዘረሁ ኑሕን ቀውመሁ፣ ኑሕ መሲሕ ደጃል ዝበሃል ኣሎ ተጠንቀቑ ኢሉ ኣንዚሩ። ወላኪኒ ኣቁሉ ለኩም ፊሂ ቀውለን ለም የቁልሁ ነቢይን ልቀውሚሂ፣ ኣነ ግን ነግረኩም ኣለኹ ሓደ ነቢይ ካልእ ደይበሎ ኩሎም ነቢያት ኣነ ነግረኩም ኣለኹ። ተዕለሙነ ኣነሁ ኣዕወር ወኣነ ኣላሃ ለይሰ ቢኣዕወር። ትፈልጡ ኢኹም እሱ ሓደ ዓይኑ ጥፍእቲ እያ፣ ኣላሁ ተዓላ ኸኣ ሓደ ዓይኑ ጥፍእቲ ኣይኮነን። ኣብ ሰሒሕ ኣልቡኻሪ ወሙስሊም ኣመሓላሊፎምልና። ከምኡ እውን ኢሎም ረሱል ሰለላሁ ዐለይሂ ወሰለም ኣቡ ሁረይራ ዝነገሩና፣ ኣላ ኡሓዲሱኩም ዓን ደጃል ሓዲታ፣ ክነግረኩም ዶ ብዛዕባ ደጃል ሓደ ኸበር፣ ማ ሓደተ ብሂ ነቢዩን ቀውመሁ፣ ዝኾነ ይኹን ነቢ ደይነገሮም ኣነ ክነግረኩም። ኢነሁ ኣዕወር፣ ሓንቲ ዓይኑ ጥፍእቲ እያ። ወኢነሁ የጂኡ መዓሁ ብሚሳል ኣልጀና ወናር፣ ከምኡ እውን ሒዙ ክመጽእ እዩ ጀና ትበሃል ወጀሃነም ትበሃል። ሒዙ ክመጽእ እዩ ከምዘን ጀና ናይ ዱንያ ወጀና ናይ ኣኼራ ትመስለኩም፣ ከምኡ ወይ ከዓ ጀሃነም ትመስለኩም። ወለቲ የቁሉ ዓለይሃ ኣልጀና ህየ ናር፣ እዛ ጀና እዚኣ እተዋ ድብለካ እሳ ጀሃነም እያ። ወኢኒ ኡንዚርኩም ከማ ኣንዘረ ብሂ ኑሑን ቀውመሁ፣ ኣነ ኸኣ የጠንቅቐኩም ኣለኹ ከምቲ ኑሕ ንህዝቡ ዘጠንቀቖም ብዛዕባ መሲሕ ደጃል። ከምቲ ድበልዎ ሓደ ክልተ ዑለማ ሰለፍ፣ ኑሕ ዓለይሂ ሰላም ረቢ ነታ ጃልባ ክሰርሕ ምስ ደለዮ፣ ኦም ዝራእ ኢልዎ ዘሪኡ ኦማት፣ እሱ ቦቒሉ ዓብይ ኮይኑ ካብ መጠን ንላዕሊ፣ ካብኡ ቆሪጹ ዕንጨት ጃልባ ክሰርሕ ጀሚሩ። ክንደይ ዓመታት ማለት እዩ። ኩሎም ኢሎም፣ ካነ ኢርቲፋዑሃ 30 ዚራዓ፣ እቲ ምልዓላ ንላዕሊ 30 ዚራዓ፣ 30 እመት ነይራ ኢሎም። ክንደይ ሜትሮ ማለት እዩ ኣሕዋት? ክንደይ ሜትሮ ማለት እዩ? 15 ሜትሮ ንላዕሊ። ሕጂ ንግረም ኣለና። ሰለስተ ወይ 10 እንታይ ሽሙ እዚ ደረጃ ነዲቖማ ኢልና ንግረም ኣለና። 20 ሜትሮ ትኣክል ሰሪሑ ኑሕ። ኣብ ሓንጎልና ክቕበል ዘይከኣል፣ ሓንጎልና ክበጽሖ ዘይከኣል፣ ከመይ ገይሩ ስቀላ ነይሩ፣ ከመይ ገይሩ ረብል ነይሩ ክትብል ኣይትኽእልን ኢኻ። ኣላሁ ተዓላ ስለ ደዓለሞ። ከምኡ እውን ኢሎም ኣብ ሰለስተ ስተ እያ ነይራ። እንታይ ድበሃል? ሰለስተ ደረጃ። ኩሉ ደረጃ 10 ነይራ። 10 ኣድሩዕ፣ 10 ኣድሩዕ ነይራ ብሉ። እቲ ዝተሓተ ነቶም እንስሳታት፣ እቲ ማእከላይ ንህዝቢ፣ እቲ ላዕለዋይ ንጥዩር ገይርዎ፣ ነተን ነፈርቲ። ዘገርም ነገር ድማ፣ እቲ ናታ ማዕጾ ዓብዪ እዩ ነይሩ ብሉ። ከምቲ ዓርዲ ናታ ወይ ከዓ ስፍሓት ናታ እሱ ማዕጾ ነይሩ ብሉ። ከምኡ እውን ብልዕሊ ትሽፈን እያ ነይራ። ያዕኒ ሸይ ዓጂብ ከመይ ገይሩ ረቢ ምሂርዎ ክሰርሓ። ምኽንያቱ ከምቲ ረቢ ዝበሎ፣ ቃለ ረቢ ኣንሱርኒ ቢማ ከዘቡን።